سلام طعنا هابلنا خبركم تخاتلتنا نسعى زبلنا يوم حابريتنا حزنا لكم مسينا لنا فلما قن شانلنا شير لايك سبسكرايب بمقبار حابيركم ناخدكونن حساباتكم تكافلونان بتحتنان اللابم وررت حايلتات امحارا لومون معراب تقراين زنبرو ترفس انت تزخونو تقارو داقيموم يفناقلوم كامزلو تسامعهم كلو إثيوبيا زيغا قداي بر بحري أجندا خبرو يقبا خبل منستر دحنا إثيوبيا قاليصوم اتوم بسلسته ዙራት የተከዘዘ እንዳተባሉ በአብይ አህመድ ከስልጡን ጸንሑ ዕጡቃት ኣብ ምዕራብ ትግራይ ንዝርከቡ ዘይተፈናቀሉ ተጋሩ ገዛ እንዳዞሩ የፈራርሕዎም ከም ዘለው ተሓቢሮም ዝብሉን ጋሎትን ኣለውና ሕጂ ድማ ናብ ዝርዝሮም ወረርተ ሓይልታት ኣምሓራ ኣብ ምዕራብ ትግራይ ንዝነበሩ ተረፍ ጽንተ ዝኾኑ ተጋሩ ዳጊሞም የፈናቅልዎም ከም ዘለው ተሰሚዖም ከም ዝፍለጥ ምዕራብ ትግራይ ኣብ ተስፋሕፋሕት ሓይልታት ኣምሓራ ካብ ዝኣቱ ዓመታት ኣቕፂሮም ወረርተ ሓይልታት ኣምሓራ ምውላዕ ጆኖሳይዳዊ ኩናት ትግራይ ስዒቦም ኣብ 2013 ዓመተ ምህረት መከላከያ ሰራዊት ተኸቲሎም ናብ ትግራይ ብምእታው ኣብ ህዝቢ ትግራይ ማዕለያ ዘይብሉ ግፍዓዊ ጨፍጫፍ ከም ዝፈጸሙ ዓለም ዝመስከሮ ሓቂዮም በዝሞንያት ድማ ህዝቢ ካብ ዝተፈላለዩ ከባቢታት ትግራይ ማለት እውን ዕድመ ልክዑ ካብ ዝነብረሉን ሃፍትን ንብረትን ካብ ዘፍረየሉን ማሙቕ ገዝኡ ተፈናቂሉ ከርፋሕ ናብራ ከመርሕ ተገዲዶም ከም ዝፍለጥ ኩናት ትግራይ ካየደሉ ኣብ ዝነበረ እዋን ካብ ጫፍ ናብ ጫፍ ዝነብር ህዝቢ ብልፍንታያን ወረርተ ሓይልታት ኢትዮጵያን ኤርትራን ተጨፍጪፉን ሃፍትን ንብረቱን ሲኢንዮም ብፍላይ ድማ እቲ ኣብ ወሰን ዝነብር ህዝቢ ናይ ሰለባ ዋና ተጠቃሚ ክኸውን ክኢሎም ድሓር ግን እዝናኣሳት 2 ዓመታት ዝተኻየደ ጀኖሳይዳዊ ኩናት በመሪር ተጋድሎ ደቂ ህዝቢ ተመኪቶም ብስምምዕነት ውዕል ሰላም ፕሪቶሪያ ምዝዛሙ ናይ ቀረባ ግዜ ተዘክሮም ይኹን እምበር ሊቃት ትግራይ ከም ዝብልዎ በውዕል ፕሪቶሪያ መሰረት ህዝብ ትግራይ ዋላ እኳ ድምፂ ጥይት ካብ ምስማዕ ኣድተው ዓለም ካብ ሰላሕታዊ ጽንተት ግን ከምልጥ ከም ዘይከኣለ ይሕብሮም ናይ ዝዋና ምክንያት ድማ ስምምዕነት ፕሪቶሪያ ዘይምፍጻሙን መንግስት ፌደራል ዝኣቶ ቃል ዘይምትግባሩን ስዒቡ ከም ዝኾነ ይግለጽ ብተወሳኺ እውን መራሕቲ ትግራይ ብጉጅለ ተኸፋፊሎም ንስልጣን ክባልዑ ክብሉ ናይ ውዕል ፕሪቶሪያ ቀንዲ ዓንቀጽ ከም ዝኾነ ዝንገረሉ ምምላስ ግዛታዊ ሓልነት ትግራይ ንምትግባር ከቃለሱ በዘይ ምኽኣሎም እቲ ካብ መረበቱ ዝተፈናቀለ ህዝቢ ናብ ገዝኡ ክምለስ ከም ዘይከኣለ ተንተንቲ ይገልጾም ነዚ ሽዒቡ ድማ እቲ ካብ ከባቢታት ራያ ምዕራብ ትግራይ ዛላምበሳን ባድመን ዝተፈናቀለ ህዝቢ ብጥሜትን ዝተፈላለዩ ሕማማትን እንዳሞተ ከም ዝርከብ ዝረኸብናዮ ሓበሬታ የመላኽት እዚ ከምዚ ኢሉ እናሃለወ ድማ ህዝቢ ምዕራብ ሎምዶ ንምለስ ጽባሕ እንዳበለ ብተስፋ ኣብ ጽበየሉ ዘሎ እዋን ካብ ሑመራ ድማ ሓዱሽ ሓበሬታ ከም ዝተቃልሐ ተገሊጾም ከም ዝፍለጥ ኣብ ዝሓለፈ ዜናና ከም ዘቃላሕናዮ ወረርተ ሓይልታት ኣምሓራ ኣብ ምዕራብ ትግራይ ሓይልታት ጸጥታ ዝብል ሽፋን ንሳልሳይ ዙር ከም ሰልጠኑ ሓቢርና ነርና ኢና እዞም የተከዘ ዝብል ስያመ ዝተዋሃቦም ሚሊሻታት በድጋፍ አብይ አህመድ ማለት እውን በናይ መከላከያ መኮንናት ስልጡን እንትኾኑም ዋና ዓላማኦም ድማ ተከዘ ተፈጥራዊ ድንበር አምሓራ እዩ በመባል ካብ ትግራይ ንዝመጽእ ዝኾነ ይሁን ሓይል ንምካት ከም ዝኾነ ዝረኸብናዮ ሓበሬታ ይረዳም حاجز ترخب حابريتا خمزة ملاخطو خعا ازوم بسلسة زور السلطنو ميشاتات او حمورا غزا نازرو نتوم زقارو يتغارو اكهات الومن ليقوم نخوص دمان ايقز يقلب كمزا قمت الومن هنداتا قلس ايركاب ازي دما اتوانا نايتخابي ديموغرافي نمغيار زيتك امولو زلو سلط مخانو تحابير لهم بتوساخون ازوم وررت حايلتات بعلت 10 جنبوت 2017 عامة مرت اب كتما ساتيت حمورا اب زقبر واخيبام نتهزب اكيوم دحر حجي والقايت يكون حمورا ناي غوندر مبر ناي تግራይ ስለዘይ ኮነም አምሓራ የዝብል ንኽነበርን ትግራዋይ የዝብል እንተሃሊ ኻሎ ይኹን ኽወጽን ክብሩ ነትህዝቢ ከም ዘጠንቅቕዎ ካብ ትኻብ ዝረኸብናዩ ሓበሬታ ረደም ንሲዕ ወደማ እትኸይ ተፈናቀለ ኣብ ገዝኡ ኮይኑ ክንደይ መከራን ሽግርን ዘሕለፈን እንዳሐለፈን ዝርከ ህዝብ ምዕራብ ኣብ ከቢድ ጭንቂ ከም ዘሎ እንዳተገለጸ ይርከብ ይኹን እምበር እዚ ኣብ ዝኾነሉ ኣብ ሕጂ ሰዓት መራሕቲ ትግራይ ድማ ኣብ ናይ ሰፈር ፖለቲካ ተዘፊቖም ንስንሳቶም ኣብ ምብላዕ ይርከቡም ነዚ ዝተዓዘቡ ምሁራንን ተወለድቲ እትኻብ ዝኾኑ ተጋሩን ከኣም እቲ ግዝያዊ ምምሕዳር እንተወሓደ መግለጽ ንኽህበሉ እንዳጸውዑ ይርከቡም ዘጊድ ግን ብወገን መንግስት ትግራይ ክሳብ ሕጂ ዝተባሃለ ነገር ከም ዘየለ ድማ ንምፍላጥ ተኻኢሎም
ኩሉ ኢትዮጵያዊ ዜጋ ጉዳይ በሪ ባሕሪ ኣጀንዳ ክገብሮ ይግባእ ክብል ሚኒስትር ድሕነት ኢትዮጵያ ተዛሪቦም። እተን ካብ መዓልቲ ናብ መዓልቲ ርክባተን እንዳሓርፈፈት ዝኸድ ዘሎ ኢትዮጵያን ኤርትራን ናይ ቃላት ምምላስ ካብ ዝጅመራ ውዕል ሕድር ዝበላ ይመስላ። ብፍላይ ብወገን ኢትዮጵያ መንግስታ ይኹን ናይ ግሊ ሚድያታትን ዋንነት ዓሰብ ዝምልከት ኣጀንዳታት ዳርጋ መዓልታዊ እንዳቃላሓ ይርከባ። ከምኡውን ሰበስልጣናት ብልጽግና ብመሬት ዝተሓፀረ ኢትዮጵያ ክሳብ መዓልቲ ብምባል ነዚታት ዘራጉድ ፕሮፓጋንዳ እንዳቃልሑ ይርከቦም። በሪ ባሕሪ ምርካብ ከም ጉዳይ ብሄራዊ ጥቕሚ ገይራ ትሰርሓሉ ዘላ ኢትዮጵያ ምሳብ ዝቐጠና ዘለዋ ሃገራት ብምትሕብባር ተጠቃሚት ንምዃን ፃዕሪ ትገብራላ ክብል ናይ ብሄራዊ ድሕንነት ኣማኻሪ ዴታ ዝኾነ ዶክተር ቀነዓ ያደታ ተዛሪቦሎም። እቲ ሚኒስትር ከም ዝበሎ ድማ ብጂኦግራፊያዊ ኣቀማምጣና ብብዝሓት ህዝብና ብታሪክናን በሪ ባሕሪ ይግባአና እዩ ዝበለ ኮይኖም ኩሉ ኢትዮጵያዊ በዘይ ምንም ምክፍፋልን ኣፈላላይን ብምትሕብባር እቲ ዝተጀመረ በሪ ባሕሪ ናይ ምርካብ ኣጀንዳ ንቕድሚት ከቐጽሎ ይግባእ ክብል ገሊጾም። እቲ ሚኒስትር ዴታ ከም ዝበሎ እንተኮይኑ ድማ ሕቶና ብሰላማዊ መንገዲ መልሲ ንኽረከብ ኢትዮጵያ እናኸደቶ ዘላ ክያዶ ድማ ብብዙሓት ሃገራት ቅቡልነት ዘለዎ ከም ዝኾነ ኣገንዚቦም። ኢትዮጵያ ኣብ ዙርያ ቀይሕ ባሕሪ ካብ ዝርከባ ሃገራት ነዊሕ ዕድመ ዘቑፀረ ናይ ታሪክ ባህሊ እምነትን ቋንቋን ምትእስሳር ከም ዘለዋ ዝተዛረበ ድማ ኣምባሳደር ዲና ሙፍቲ እዮም። ኢትዮጵያ ኣብቲ ቀጠና ንዝፍጠሩ ናይ ፀጥታን ድሕንነትን ሽግራት ኣብ ምፍታሕ ጉልህ ሚና ከም ዘለዋ እውን እቲ ኣምባሳደር ገሊጾም። ነዚ ኣጀንዳ ህዝባዊ ንምግባር ድማ ኣብ ሶምን ናይ ኢትዮጵያ ውጭ ጉዳይ ኢንስቲትዩት ኣብ ዘዳለዎ ናይ ቀይሕ ባሕሪ ቀጠናዊ ጂኦፖለቲካዊ ፎረም ዝብል ፎረም ናይ ባሕሪ በሪ ጉዳይ ናተይ ጉዳዩ ብዝብል መሪሕ ቃል መናእሰያት ኣብ ዝተረኸብሉ ከም ዝተኻየደ ንምፍላጥ ተኻኢሎም። ዝኸበርኩም ተኸታተልትና ነዚ ሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልቢ ነመስግን።